ብዙሕ ግዜ እናጻዓርካን እናደኸምካን ነገር ግን ኣብ ህይወትካ ዝተለወጠ ነገር የለን። ሓድሽ ውጥን ተውፅእ፣ ትምህርቲ ትጅምር፣ መጽሓፍ ምንባብ ትጅምር፣ ስራሕ ትጅምር፣ ነገር ግን ኣይትውድኦን፣ ናብ ካልእ ትሰግር። ከምዚ ትገብር ዘለኻ ስለምንታይ ይመስለካ? ብዙሓት ሰባት እቲ ምኽንያት ዓቕሚ ስለ ዘይብሎም ወይ ድማ ሰነፋት ስለ ዝኾኑ እዩ ዝመስሎም። እቲ ምስጢር ግን ካልእ እዩ። እቲ ጉዳይ ብዛዕባ ዓቕሚ ወይ ድማ ስንፍና ዘይኮነስ እቲ ጉዳይ ሎማዓንቲ ኣብዛ መጽሓፍ ክንረኽቦ ኢና። እታ The One Thing ዘርእስታ ብሚልዮናት ዝተሸጠትን ብብዙሓት ኣንበብቲ ኣድናቖት ዝረኸበትን እዛ መጽሓፍ ከምዚ ክትብል ነቲ ዘመናት ዘይተሞከረ ሓደ ዓብዪ ሓቂ ትትንትኑ። ብሓደ ግዜ ንኹሉ ነገር ክትሕዝ እንተደሊኻ ኩሉ እዩ ዘምልጠልካ። ህይወትካ ንምቕያር እውን ብሓደ ግዜ ንምቕያር ኣይትፈትን ትብል። ኣብዛ ቪድዮ ሓደ ሰብ ህይወቱ ካብቲ ዘለዎ ዝተሓተ ናይ ህይወት ደረጃ ናብቲ ዝለዓለ ቦታ ሓፍ ንምባል ወይ ድማ ንምስግጋር ክወስዶም ዝግብኦም 4 ዓበይቲ ስጉምትታት ሓደ ብሓደ ክንሪኦም ኢና። ሰላም ተኸታተልቲ መደባትና ከመይ ትኾኑ? እዚ ለውጢ ፕላስ እዩ። ሎማዓንቲ ድማ ከምቲ ልሙድ ብሓደ ሓድሽ ምድላው ናባኻትኩም ተመሊስና ኣለና። እቲ ምድላው ድማ ከምቲ ኣብ መእተዊ ዝረኣኹምዎ ብዛዕባ ሓንቲ The One Thing ትብል መጽሓፍ እያ። እታ መጽሓፍ ብጣዕሚ በለስቲ መጽሓፍ እያ። ስለ ብዙሕ ነገራት እያ ተወግዕ። ዘንበብኩምዋ ሰባት ተሊኢኹም እሰይ፣ ዘንበብኩምማ ተኾንኩም ከዓ ኣሕፀረ ኣቢለ ዝተወሰኑ ካብዛ መጽሓፍ ዝወሰድክዎም 4 ብጣዕሚ ወሰንቲ እዮም ዝበልክዎም ነገራት ከቕርበልኩም እያ። ብቅድሚኡ ግን ነቲ ቪድዮ ላይክ ብምግባር ጀምሩ። ሰብስክራይብ ዘይገበርኩም እውን ሰብስክራይብ ምግባር ኣይትረስዑ። ብምቕፃል ከምዚ ቪድዮ ክንለቅቅ ከለና ኩሉ ግዜ ምእንታን ክበፅሐኩም ድማ ነታ ናይ ደወል ምልክት ብምስካት ቤተሰብ ክትኮኑ ፃውዒትና እዩ። ናብዛ መጽሓፍ The One Thing ብደረስቲ ጌሪ ከለርን ጄይ ፓፓስን ዝተጻሕፈት ኮይና ኣብ ዓለምና ካብ ዝተሓተማ ናይ ግብራዊ ዓወት መጽሓፍቲ እታ ዝበለጸት መጽሓፍ ከም ዝኾነት ይንገረላ። እዛ መጽሓፍ እዚኣ ኣብ መላእ ዓለም ብሚልዮናት ዝቑጸሩ ሰባት ስርሖም ኮነ ብሕታዊ ህይወቶም ብዝበለጸ መንገዲ ክመርሑን ካብ ጭንቀት ክወጹን ከም ዝገበረት ብዙሓት ይናገሩ። ቀንዲ ፍልስፍና ናይታ መጽሓፍ ኣብቲ ብዙሕ ሰብ ዝስዕቱ ሓቂ ዝተመርኮሰ ከም ዝኾነን ዓወት ዝመጽእ ድማ ካብቲ ዝበለጸ ትኹረት እምበር ብዙሕ ካብ ምስራሕ ከም ዘይኮነም ይገልጽ። ኣብዚ ሕዚ ዘለናሉ ዘመን ሰባት ብማሕበራዊ መራኸቢታት ብኢሜይላት ብዙሕ መዓልታዊ ውጥናት ስለ ዝተወጠሩ ኩሉ ነገር ብሓንሳብ ክሰርሕዎ እዮም ዝፍትኑ። እዛ መጽሓፍ እዚኣ ግን ብዙሕ ነገራት ብሓደ ግዜ ክትሰርሕ ምፍታን ወይ ድማ ማልቲታስኪንግ ውጽኢቱ ድኻምን ውድቀትን ጥራሕ ምዃኑ ብስነ ፍልጠታዊ መርትዖታት ተነጽር። ደራሲ ጌሪ ከለር ባዕሉ ዓብዪ በዓል ሃብትን መስራቲ ዓለም ለኻዊ ትካል ኬለር ዊልያምስን ሪል ስቴት እዩ። ንሱ ካብ ገዛ ዓርሱ ተመክሮ ብምብጋዝ ኣብ ህይወቱ ዓበይቲ ዓወታት ዘመዝገበሉ እዋን ሓይሉን ግዜኡን ኣብ ሓንቲ ዓባይ ዕላማ ጥራሕ ዘትኮረሉ እዋን ከም ዝነበረ ይገልጽ። ብተቐራኒኡ ውድቀትን ድኻምን ዘጋጠሞ ድማ ብዙሕ ነገር ብሓንሳብ ክሰርሕ ኣብ ዝፈተነሉ እዋን ከም ዝነበረም ይናገር። እዛ መጽሓፍ እዚኣ ናብቲ ክትረኽቦ ንእትኽእል ዝለዓለ ውጽኢት ምእንታን ክትበጽሕ ኣተሓሳስባኻ ካብ ሰፊሕን ፋሕ ዝበለን ናብ ጸቢብን ዘትኮረን ክትቅይረለካ ትብል። ህይወትካ ንምቕያር ሓደ ሓያል ሚስጥር ከም ዘሎ ብምእማን ነቲ ኣብ ህይወትካ ዘሎ ዘየድሊ ወረን ጭንቀትን ኣወጊድኻ ኣብታ ሎሚ ክትሰርሓ ዘላትካ ሓንቲ ኣገዳሲት ተግባር ጥራሕ ክተተኩር ከም ዝግባዓካ ትነግር። ብምቕፃል እቶም 4 ወሰንቲ ስጉምትታት ዝበልናዮም ክንጅምር ኢና። ክሳብ ሕዚ ዝነበረ ናይታ መጽሓፍ መእተዊ እዩ። ካብ ሕዚ እንድሓር እቶም 4 ዋና ዋና ዝኾኑ ነጥብታት ክጅምር እዮም። ቀዳማይ ስጉምቲ ሓይልኻን ግዜኻን ኣብ ሓደ ሓፂርን ንእሽተይ ነገርን ምእካብ ተለማመድ። ስነ ፍልጠት ከም ዘረጋገጾ ሓንቲ 2 ኢንች ጥራሕ ዝነውሓታ ንእሽተይ ዶሚኖ ካብኣ 50 ዓጽፊ ዝዓበያ እምነበረዳት ክትደፍእ ትኽእል እያ። እዚ ማለት እታ ቀዳመይቲ ንእሽተይ እምኒ እንተወዲቓ እተን ካልኦት 50 ኣእማን እውን ክፈርሳን ክገለባበጣን እየን ማለት እዩ። ኣብ ህይወት እውን ከምኡ እዩ። ሎሚ እትገብራ ንእሽተይ ቅንዕቲ ስጉምቲ ጽባሕ ንዓበይቲ ዓወታት ማዕጾ እያ ትኸፍት። ብዙሕ ካብ ምጅማር ንሓደ ነገር ብጽፈት ምውዳእ እቲ ኣዝዩ ዝበለጸ መንገዲ ዕውትነት እዩ። ንኹሉ ክትቅይር ኣይትሕሰብ። ነታ
ህይወትካ ክትቅይር እትኽእል ቀዳመይትን ኣገዳሲትን ነገር ጥራሕ ቀይራ። ዓወት ብተኸታታሊ ዝመጽእ እምበር ብሓንሳብ ዝፍጠር ኣይኮነን። ሎሚ እትሰርሓ ንእሽተይ ቅንዕቲ ስጉምቲ ንጽባሕ ዝዓበየ ሓይሊ እያ ትፈጥረልካ። ካልኣይ ስጉምቲ እቲ ናይ ህይወት ኣገዳሲ ሕቶ ኩሉ ግዜ ንዓርስኻ እዚ ሕቶ እዚ ከምዚ ብምባል ሕተት። ነቲ ካልእ ነገር ቀሊል ወይ ድማ ዘየድሊ ክኸውን ዝገብሮ እቲ ሕጂ ክሰርሖ ዝኽእል ሓደ ዝበለጸ ነገር እንታይ እዩ ኢልካ ሕተት። እዚ ሕቶ እዚ ተኣምረኛ ሕቶ እዩ። መዓልታዊ ንግሆ ክትስእ ከለኻ እዚ ሕቶ እዚ እንተሓቲትካ ኣእምሮኻ ካብቶም ብሓሳብ ዝርብሹኻ ሚእቲ ዘይረውሑ ነገራት ወፂኡ ናብቲ ንህይወትካ ብሓቂ ክቕይራ ዝኽእል ሓደ ዓብዪ ዕላማኻ ጥራሕ ንኽቐንዕ ይገብሮ። ንመጻኢኻ ዝውስን ሓደ ትምህርቲ፣ ሓደ መጽሓፍ፣ ሓደ ስራሕ ወይ ድማ ሓደ ልማድ ጥራሕ መሪፅካ ብዘይተኸፋፈለ ትኹረትን ብዘይ ምቁራፅን ተለማመዶ። እታ መጽሓፍ ንትካል ኣፕል ንማይክሮሶፍትን ከም ኣብነት ተልዕል። ቢል ጌት ኣብ ህይወቱ ብሉጽ ክኸውን ዝኽኣለሉ ምኽንያት ንኹሉ ገዲፉ ኣብ ሓደ ነገር ጥራሕ ስለ ዘትኮረ እዩ። ንሱ ድማ ኮምፒተር ኮዲንግ እዩ ነይሩ። ንሱ ነቲ ካሊእ ነገር ኩሉ ቀሊል ዝገብር ሓደ ክእለት ስለ ዘማዕበለ ዓለም ፈጺማ ክትርስዖ ዘይትኽእል ትካል ክሃንጽ ክኢሉ እዩ። ንኹሉ ሕቶታት ዘጠቓልል ሓደ ዓብዪ ሕቶ ኣሎ። ንርእስኻ ትኽክለኛ ሕቶ ምሕታት ምስ እትጅምር ትኽክለኛ መልስን ትኽክለኛ ናይ ዓወት መንገድን ትረክብ። ሳልሳይ ስጉምቲ ኣይፋል ምባል ተምሃር። እቲ ሳልሳይ ስጉምቲ ኣይፋል ምባል ምምሃር እዩ። ንኹሉ ሰብ ባህ ንምባል፣ ንኹሉ ሰብ ክትሕግዝ ወይ ንኹሉ ዘየድሊ ዕድመታት እሺ ክትብል ከለኻ ናይ ገዛ ርእስኻ ዕላማን መጻእን ድማ ኣይፋል ትብል ኣለኻ ማለት እዩ። ነቲ ዓብዪ ዕላማኻ እሺ ክትብል እንተደሊኻ ንማሕበራዊ መራኸቢታት ንዘየድልዩ ዕላላትን ግዜኻ ዝበልዑ ኣዕረኽትኻን ኣይፋል ምባል ክትለማመድ ኣለካ። ዓወት ማለት ንእትፈትወ ነገር እሺ ምባል ጥራሕ ዘይኮነስ ንኣማኢት ዘመዛብሉኻ ነገራት ብትብዓት እምቢ ምባል ማለት እውን እዩ። ስቲቭ ጆብስ ናብ ትካል ኣፕል ክመጽእ ከሎ እቲ ትካል 350 ዝኣኽሉ ፍርያት እናፍረየ እናሃለወ ነገር ግን ኣብ ቀልቀል ክሳራ እዩ ነይሩ። ጆብስ ግን ነዚ ትካል እዚ ካብ ውድቀት ንምድሓን ዝወሰዶ ስጉምቲ ነቶም ኣፕል ዘፍርዮም ዝነበሩ 340 ፍርያት ብምቁራጽ ኣብ 10 ፍርያት ጥራሕ ከም ዘትኩር እዩ ገይሩ። እዚ ድማ ንኣማኢት ጽቡቓት ሓሳባት እምቢ ብምባሉ እዩ ናብቲ ዝለዓለ ናይ ዓወት ጠርዚ ንኽበጽሕ ዘኽኣሎ። ንሓደ ዓብዪ ዕላማኻ እሺ ክትብል እንተደሊኻ ንማሕበራዊ መራኸቢታትን ንኻልኦት ዘየድልዩ ግዜኻ ዝበልዑ ኩነታትን ብትብዓት እምቢ ምባል ክትለማመድ ኣለካ። ራብዓይ ስጉምቲ ግዜኻ ምሕጻር። እዚ ማለት ነቲ ሓደ ዓብዪ ዕላማኻ ክኸውን ትደልዮ ነገር ፍሉይ ግዜ ምምዳብ ማለት እዩ። እቶም ናይ ዓለምና ዕዉታት ሰባት መዓልታዊ እንተወሓደም ን4 ሰዓታት ዝኸውን ግዜ ይሕጸሩ ነይሮም። ስለዚ ንስኻ እውን ስልኪ ክትሕጽር፣ ኢንተርኔት ክተቋረጽ፣ ምስ መሓዙትካ ኣብ ምዛር እተሕልፎ ነበርካ ግዜ ቀኒስካ ኣብቲ ህይወትካ ዝቕይር ዓብዪ ፕሮጀክትኻ፣ ትምህርትኻ ወይ ድማ ስራሕኻ ጥራሕ ክተተኩር እዩ ዘለካ። እዚ ግዜ እዚ ቅዱስ ግዜ እዩ። ደራሲ ስቲቭ ኪንግ ኣብ ዓለምና ካብ ዘለው ፍሉጣት ደረስቲ ልበወለድ እቲ ሓደ እዩ። ንሱ መዓልታዊ ን4 ሰዓታት ዝኣክል ይዕጾ ነይሩ። ኣብቲ ግዜ እቲ ድማ 2000 ዝኣኽሉ ቃላት ከይጸሓፈ ስልከይ ይዛረብ፣ ካብ ክፍለ ይወፅእ፣ ማዕጾ ኣይዓጹ፣ ንሰብ እውን ኣይራኸብን ነይሩ። እዚ ናይ ግዜ ምሕጻር ልማዱ ድማ ንዓሰርተታት ዓመታት ንጉስ ናይ መጽሓፍ እትክኸውን ኣኽኢልዎ እዩ። ግዜኻ ብትኽክል እንተዘይተጠቒምካሉ ካልኦት ሰባት ግዜኻ ንናቶም ዕላማ ክጥቀምሉ እዮም። ነቲ ዝዓበየ ስራሕኻ ክኸውን እትደልዮ ነገር ፍሉይ ናይ ጽምዋ ግዜ መድበሉ። ስለዚ ሎሚ ካብዚ ኩሉ ክትሰርሖ እትፍትን ዘለኻ ነገር ህይወትካ ካብ መሰረቱ ክቕይሮ ዝኽእል እቲ ሓደ ዝዓበየ ነገር እንታይ እዩ? ንኡ መሪፅካ ሕዚ ጀምሮ። ከምዚ እንድሕር ደኣ ጌርካ ለውጢ ዘይቐሪ እዩ። ስለዚ ብደንቢ ጌርኩም ረኣዩ። ብፍላይ ተንክልተ ተወሳኒት ሕቶ እንድሕር ደኣ ሓቲትኩም ሕዚ ዘለኩም ነገርስ እንታይ እዩ? ስለዚ ክልተ ነገራት ክነገር ማነ ኣብዚኣ ክውድየ ማለት እዩ። ሓደ እታ ናይ መጀመርያ ብዛዕባ ትኹረት ማለት እዩ። ኦፕራ ዊንፍሬይ ክልተ ዕዉታት ሰባት ፀዊዓ ነይራ። ክልተ ዕዉታት ሰባት ድራር ጋቢዛ ሓንቲ ሕቶ እያ ሓቲታቶም። ሓንቲ ሕቶ ክትሓቶም ከላ እንታይ ኢላቶም ንዓወትኩም ምኽንያት ብሓንቲ ቃል ግለጽዋ። እዞም ሰባት እዚኣቶም ድሕሪ ድራር ወረቐትን ቢሮን ሂባቶም ጽሒፎም ክህብዋ ከለዎም ክልቲኦም ሓንቲ ቃል እዮም ጽሒፎም። እዛ ቃል እዚኣ ድማ ትኹረት ትብል እያ።
ትኩረት ምዛና ኢሎም ዓንቲ ትኸድ ማለት እዩ ስለዚ ኣብ ዝኾነ ይኹን ክንሰርሕ ከለና ትኩረት ክንደይ ናይ ዝኣክል ወሳኒ ከም ምዃኑ ዝገልጽ ነገር እዩ ብርግጽ ናይ ዓድና ነገር ዝሰሓት ነገር ይኾነ ብሓደ ነገር ተማሂርካ ብሓደ ነገር ሰሪሕካ ክትዓብየሉ ንእሽተይ የፀግም እዩ ስቲል ግን ትዋና ክነትኩረሉ ዘለና ትምህርቲ እንድሕር ኣሊኻ ኣብ ትምህርቲ ትኩረት ክህሉ ኣብ ቢዝነስ እንድሕር ኣሊኻ ትኩረትካ ኣብ ቢዝነስ ክኸውን ምክንያቱ ኣይምሮና ብዙሕ ግዜ ኣብቶም ዘይረውሑ ነገራት እዩ ዘሎ ምክንያቱ ብዙሓት ዝረውሑ ነገራት ዝህልውና እኮ ፅቡቅ እዩ ነይሩ መተራብሓና ነርና ንባዕልና እውን ግን ብዙሕ ግዜ ኣብዞም ዘይረውሑ ነገራት እዩ ተበቲኑ ዘሎ ኣይምሮና ስለዚ ካብዚ ስብስብ ከነብሎ ኣለና ካልኣይ ግን እታ ዋና ሕቶ ትብል እያ እታ ዋና ሕቶ እያ ሕዚ ሂወተይ ክቕይር ዝኽእል ኣነ ግን ዘለኒ ነገር እንታይ እዩ ኢልኩም ክትሓስብሎ ኣነ ዘለኒ ሂወተይ ክቕይር ዝሕግዘኒ ነገርስ እንታይ እዩ ትምህርቲ ዲኻ ጎበዝ ትምህርቲ ጎበዝ ትኾንካ ትምህርቲ ፅንዕ መሪፅካ ፅንዕ እንድሕር ደኣ ካልኦት ዞም ሶፍት ስኪል ሜቢ እንድሕር ደኣ ጎበዝ ኮይንካ ካሰቶም መሓዝ ቋንቋ እንድሕር ደኣ ጎበዝ ኮይንካ ቋንቋ መሓዝ ይዘን ትምህርቲ እንድሕር ኣሊካ ምሙካር እሱ ማለት እንድሕር ደኣ ኣብዞም ስኪላት ኮይኑት ናትካ ኢንተረስት ስኪላት መሓዝ ሕዚ ዲጂታል ወርልድ ይፍጠር ስለ ዘሎ ቪድዮ ኤዲቲንግ ክኾን ይኽእል ግራፊክስ ዲዛይኒንግ ሶሻል ሚድያ ማርኬቲንግ ክኾን ይኽእል እዩ ካሜራ ኤንድ ሲኒማቶግራፊ ካልኦት ነገራት ክኾን ይኽእል እዩ ስለዚ ካልአይቲ ሕቶ ክትሓትዋ ዘለኩም ሕዚ ዘለኒ ነገር ግን ሂወተይ ከቐይረኒ ዝኽእል ነገር እንታይ እዩ ስለዚ እዚኣ እንድሕር ዳ መሊስኩም ነዛ ዝመለስኩማ ድማ ብትኹረት እንድሕር ዳ ተኸታቲልኩማ you're successful ማለት ዓወት ብውይ ድመፅእ ኢና ንብል ኣለና ማለት ምንም እንድሕር ዳ ዘይብልና እዚ ሕቶ እዚ ሓቲትና ምንም እንድሕር ዘይብልና ረኺብናዮ ዓርስና ምንም ዘይብልና ክንኮን ይንኽእልን ግን እዞም ነገራት እዚኣቶም ነጥርየሎም ሓፂር ግዜ ምዝግጃው ግዜኻ ምሕፃር ልብል ሳልሳይ ደረጃ ርኢና ኢና ታይም ብሎኪንግ ማለት ንዓርስኻ ግዜ መሃብ ወይ ድማ ነቲ ክትኮነ ትደሊ ዓይነት ሰብ ግዜ ንምፍጣርሲ ግዜ መሃብ ኢልና ኢና ስለዚ እቲ ክትኮንዎ ትደልዩ ዓይነት ሰብ ክፍጠር እንድሕር ዳ ኮይኑ ግዜ ክትህብዎ ኣለኩም ንዑ ክትመሃር እንድሕር ኣሊካ ተምሃር ክትሰልጥን እንድሕር ኣሊካ ትሰልጥን ስለዚ እዞም ሰለስተ ነገራት እዚኣቶም እንድሕር ዳ ገይርኩም ካልእ ነገር ቀፂሉ በዓሉ ዝመፅእ እዩ ማለት ስለዚ ናይ ሎማዓንቲ ምድላውና ነዚ ይመስል ነይሩ ሰብስክራይብ ዘይገበርኩም ሰብስክራይብ ግበሩ ቪድዮ